ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 81 ክፋል። እቲ ኣብ ውሽጢ ነፋሪት ኮይኑ ንኣማ ብቑሪ ከተንቀጥቅጥ ዝተዓዘበ ኤሪክ ንስምዒቱ ክገትኦ ኣይከኣለን። ሕማቕ ተሰምዖ። ሃንደበት ንባዕሉ ዘይተጸበዮ ውሳኔ ወሰነ። ካብታ ነፋሪት ጃኬቱ እናውፅአ ናብ ኣማ ከይዱ ከደናን ኣብ ሕቑፉ ኣእትይዋ ብቐጥታ ናብ መውፅኢ ሰጎመን። እዚ ፍጻሜ ኣብ ቋሕሰን ብምፍጻሙ ሪቻርድ እንታይ ከም ዘጋጠመ ዳርጋ ኣይተረድኦን። ዋው፣ ኣረኣእያ በርቂ! ሪቻርድ ምስ ውሽጡ ተዛረበ። ከመይ ከመይ ደኣ እዩ ነዛ ንኽሪኦ ኸማን እኮ ዕድል ዘይሃበኒ። ሪቻርድ ካብ ቁጽጽሩ ወጻኢ ዝኾነ ቁሩብ ፍርሒ ይስምዖ ከም ዘሎ ተረድኦ። ወላ ደኣ መን ምዃኑ ኣይረኣዮ እምበር ኣቕሊልካ ዝረአ ሰብኣይ ዘይምዃኑ ግን ርግጸኛ እየ። ንሊዛ ኣብ ጎኑ ኣኸቲሉ ደድሕሪ ኣማን ኤሪክን እናሰዓበ ሓሰበ። ኤሪክ፣ ንምንታይ ደኣ ከም ስምምዕና ቁሩብ ዘይተጸበኻ? ኣማ ሓተተት። ይፈልጥ፣ ፈቲነ፣ ግን ከኣ በቲ ቁሪ ኸተንቀጥቅጥ ምስ ረኣኹኺ ዓቕሊ ክገብር ኣይከኣልኩን። ኤሪክ ዝያዳ ናብ ሕቑፉ ኣጸጊዑ ናብታ ትጽበዮም ዝነበረት ሊሞ ዝዓይነታ ዋንነት ናይቲ ዝሓዝዎ ሆቴል መኪና ኸደ። ሪቻርድን ሊዛን ናብቲ ዝሓዝዎ ሆቴል ታክሲ ተሰቒሎም ከዱ። ኣብ ሆቴሎም በጺሖም ምስ ወረዱ ኣጋጣሚ ኣማን ብጻያን ካብ ተሳፊሮማ ዝነበሩ መኪና ወሪዶም ናብ ኣብ ኣፌቶም ዘሎ ሆቴል ክኣትዉ ረኣዮም። ሕጂ እውን ንሳልሳይ ግዜ ነቲ ሰብኣይ ጥዑይ ገይሩ ከይረኣዮ ማዕጾ እቲ ሆቴል ተዓጸዎ። እንተኾነ ነዊሕን ረዚንን ሰብ ምዃኑ ኣይሰሓቶን። ኣማ ብውሕዱ ነቲ ዝነኣሰ ዓለም ለኻዊ መዐቀኒ ናይ ቁመት ዝኾነ 173 ሴንቲሜትር ተሓልፎ እያ። ኣብ ቅድሚ ደቂ ኣንስትዮ ካብተን ዝነውሓ እያ። ንቁመታ ታኮ ጫማኣ ተወሲኽዎ ልዕሊ 180 ሜትሮ ከም ዝበጽሕ ኣየጠራጥርን እዩ። ደቂ ተባዕትዮ ኣብ ጎና ደው ክብሉ ከለዉ ዝበዝሑ ዝነውሕዋ ኮይኑ ኣይስማዓካን እዩ። ቁሞና ናይቲ ዝረኣዮ ሰብኣይ ግን ፍሉይ እዩ። ሪቻርድ ሓሰበን ቀጸለን። ኢዱ ብጉስሙ ኣሕሊፉ ምስ ሓቑፋ ደቃቕ እያ መሲላ። ቁመቱ ጥራሕ ኣይኮነን፣ እቲ ጉልበቱ ከይተረፈ ይሰገጥ ዘብለካ። ከምዚ ብተፈጥሮ ኣርሓ ዝኾኑ ሰባት ኮይኑ እዩ ዝስማዓካ። ደው ኢለ ንኽብድሆም ማዕንጣ ዘለና ኣይመስለንን። ገና ከለኹ ኸማን ጸቕጢ ይስማዓኒ ኣሎ። ብሓሳቡ ብውሽጡ ሰሓቐ። ሪቻርድ ማዕጾ ናይታ ክጥምታ ዝጸንሐ ሆቴል ምስ ተዓጸወቶ ናብ ሊዛ ጠመተ። ምስ ኣማ ዘሎ ሰብ መን ምዃኑ ከም ትፈልጥዮ ርግጸኛ እየ። ሌላኹም ናይ ነዊሕ ከይኮነ እውን ኣይክተርፍን እዩ። ኣቐዲምና ንእቶም ድሕሪኡ ክንዘራረብ ኢና። ሊዛ ብቑሪ እናኣንፈጥፈጠት ተዛረበት። ናብቲ ምዉቕ ሆቴል ምስ ኣተው እውን ጃኬታ ንኸተውፅኦ ኣይደፈረትን። ነቲ ኣብ ከባቢ ናይ ግንባራ ዝነበረ ጸጉሪ ዓሊቡ ዝነበረ ውርጪ ብኢዳ እናኣለየት ተዛረበት። ጥዑይ ጌራ ኸኣ እምበር ይፈልጦ። ን3 ዓመት ሙሉእ እኮ ካብ ጎኒ ኣማ ከይተፈለኹ ሰሪሐ። ሓደ ነገር ክትፈልጦ ዘለካ ኣቐዲም ከም ሸለልነትካ ንኣማ ሽግር ተዘይትፈጥረላ ነይርካ ምሳይ መጸኒ ነይሩ። ስለዚስ ኣብ ምሕደራይ እምነት ስለ ዘይብሉ እዩ እዚ ኩሉ ጉዕዞ ምስ ኣማ ተጓዒዙ እዩ ክትብልኒ ዘለኺ። ሪቻርድ ንተግባር ኤሪክ ምእማኑ ሰኣኖ። ጽቡቕ ኢኻ ሒዝካኒ ዘለኻ። ብስራሕ ትንፋስ ዝበሃል ዘይብሉ ሰብ እዩ። ንመገሻ ንኸሰናይ ኣብ ዝውስነሉ ግዜ ዝያዳ ሰዓታት እናሰርሐ እዩ ነቲ ኣብ መገሻ ከሎ ክሓልፎ ዝኽእል ስራሕ ይሽፍኖ። ንኻልኢት ዘረባ ኣቋሪጻ ጠመተቶ። ብዓይንኻ ርኢኻዮ ኢኻ። ካብ ኣማ ትቆርር ንሱ ክበርድ ዝመርጽ ሰብ እዩ። ንስኻ ከም ናቱ ምገበርካ ዶ? እንታይ እሞ ፈሊጠ? ኣብ ኲናት ዘይወዓለ በሊሕ ከይገብሮ። ሪቻርድ ብውሽጡ ሓሰበ። ኣነ ደኣ ሓደ ናይ መደናገሪ ጠባይ ዘለዎ ወይ ብውሕዱ ዝኾነ ርእሰ ተኣማንነት ዘይብሉ ሰብ እዩ ዝመስለኒ ነይሩ። ሕጂ ግን ጌጋ ግምት ዝነበረኒ እዩ ዝመስል። ወላ ደኣ ኣብ ልዕሊ ሰብኣይ ኣማ ዝነበሮ ኣጠማምታ ይቐይር፣ ምሉእ ብምሉእ ኣይኮነን ተቐይሩ። ምናልባት ሓደ ቆርበት በጊዕ ዝተኸደነ ተኹላ ክኸውን ይኽእል እዩ ዝብል ጥርጣረ ኣለዎ። ንኺድ ቸክ ኢን ንግበር። ሪቻርድ ካብቲ ኣርእስቲ ሃደመ። ካብ ሕጂ ጀሚርና ምድላዋትና ክነጻፍፍ ኣለና። ሪቻርድ ኣብ ክፍሉ ኮይኑ ናብቲ ኣብ ፊቱ ዝነበረ ሆቴል የማዕዱ ነበረ። ስእሊ ንስእለሉ መዓልቲ ኣትዩ ኣሎ። ብውሽጡ ሓሰበ። ብገለ ምኽንያት ኮፍ ከም ንበሃል ርግጸኛ እየ። ብዘይ ብኡ ኣብ ፊትና ዘሎ ሆቴል እዮም ዘለዉ። መቸም ንፋስ ንኽህረም ንኽወጽእ ድላይ ዘይብሉ ሰብ ጥራሕ ከይከውን። ወላ ደኣ ሰብኣይ ኣማ ቀሊል ሰብ ዘይምዃኑ ይረድኣዮ፣ ፍጹም ዘይምዃኑ እውን ይፈልጥ እዩ። ውርጪ ብናይ ጎደናታት ልቺ ተሰንዩ ንጎደናታት መስኮ ኣይተጋደፎን። ኤሪክን ኣማን ናብ ክፍሎም እትው ምስ በሉ፣ ብቐጥታ እዩ ኤሪክ ሙቐት ናይ ክፍሎም ወሊዕዎ። ወላ ደኣ ሙቐት ናይቲ ክፍሊ ይወላዕ እምበር ንኣማ ኣየሞቖን። ብቑሪ ምንፍጥፋጥ ቀጸለቶ። ቁሩብ ተሓሻ ኤሪክ ንኣእዳዋ ስሒቡ ናብ ኣፍ ልቡ ኣልከቦም። እንተኾነ ኣማ ቀልጢፋ ንኢዳ ካብ ኣፍ ልቡ ሰሓበቶም። ኢደይ ብጣዕሚ እዩ ዝሑል ዘሎ፣ ብሰንከይ ክትቆርር ኣይደልየካን እየ። በሊ ኣብዚ ህሞ ኣይተኣለኺ። ኤሪክ እናተዛረበ ናብ ክፍሊ ሻወር ኣምርሐ። ምስ ኣተዉ ነቲ ባዞ መሕጸቢ ነብሲ ብዙህ ማይ መለኦ። ጥዑይ ጌራ ክሳብ ትመውቕ ንኽትወጽእ ኣየፍቀደላን። ወዲኣ ምስ ወጸት፣ "ማሚቕኪ ዶ?" ሓተታ። ኣማ ንነብሳ ብሸጎማና ኣንቂጻ ሽዱድ እናበለት ናብ ዓራት ምስ ደየበት መለሰትሉ። ሕውይ ከኣ እምበር ኢላ። ኣብ ጎና መጺኡ ምስ ተገንበወ ናብ ሕቑፉ ኣተወት። ሞስኮ ናይ ብሓቂ ቆራሪ ቦታ እዩ። ምናልባት ጽባሕ እቲ ትሰኣልዎ ስእሊ ኣብ ደገ እንተኾይኑ እበዮም። ኤሪክ ሓሳብ ኣቕረበላ። ኣብ ዝኾነ ይኹን ጸገም የብሉን። ብዛዕባ ንሰርሓሉ ከባቢ ንዝምልከቶም ኣካላት ምግዳፍ እቲ ዝበለጸ ኮይኑ ይስምዓኒ። ማዕረ ክንድኡ ኸኣ ሕንቅቕቲ ነብሲ የብለይን። ኣይትሰከፍ፣ ብቐሊሉ ፈርከሽ ኣይብልን እየ። ድሮ ኢኺ እኮ ብቑሪ ከተንፈጥፍጢ ጀሚርኪ ዘለኺ። ከመይ ጌርኪ ጸገም የብሉን ትብሊ? ኤሪክ ብኮቦርታ ሸፈናን ብዝሞቐ ንእሽቶ ሽጎማነ ንኸባቢ ኣፍንጫኣ ተናኸፎን። ብኻ እዛ ስራሕ ተሪፋትና። ኣማረረ። ኣማ ርእሳ ኣቕኒዓ ነቲ ዓቲቡ ዝነበረ ገጹ ጠመተቶን ዝሑል ሰሓቕ ሞለቋን። እንታይ ኮይነ ኢልኪ ትስሕቂ ኣለኺ? ሓተታ። ከምዚ ኢልካ ብኣይ ክትሻቐል ክርእየካ ከለኹ ከመይ ድየ ዝሕጎስ? ብጣዕሚ እየ መሊሰ ፍትውትውትውትው ዘብለካ። ጽቡቕ ጌራ ንኽትሓቕፎ ንቕልጽሙ ሓፍ ኣቢላ ብዙርያኣ ኣሕለፈቶ። ሓደ ሓደ ግዜ ኣመና ዝተጋነነ ቀብጠርጠር ኣየድልየንን እዩ። ኣነ ኸኣ ከምኡ ክገብር ከለኹ እየ መመሊሰ ዝሕጎስ። ኤሪክ መለሰን ቀጸለን። ወይስ ንመሰለይ ክትግህስዮ ኢኺ ትሓስቢ ዘለኺ ሚስተር ሮበርት? ንሕቶኡ ከይመለሰት ዓይኑ ዓይኑ እናጠመተት ኣእዳዋ ሰዲዳ ንነብሱ ናብ ነብሳ ኣልገበቶ። ጎደናታት መስኮ ምሉእ ምሸት ቅያር ኣይተራእዮን። ኣየሩን መሬቱን ዕምበባ መሲሉ ነበረ። ኣማ ካብቲ ምንጪ ሙቐታ ዝኾነ ኤሪክ ክትፍለ ድላይ ዘለዋ ኣይትመስልን። ኣብ ሕቑፉ ተሸጒጣ ምሳይ እንተዘይህሉ ነይሩ ሓሰበት። ሙሉእ ለይቲ ብቑሪ ምተሓለብኩ ነይረ። ኣብ ተመሳሳሊ ግዜ ሪቻርድ ኣብ ክፍሉ ኮይኑ ንመደባቶም መመስርዖም ኣብ ምትሓዞም ነበረ። መጀመርያ ናብ ፎቶግራፈር ይደዊሉ። እዚ ኩሉ ጉዕዞ ተጓዒዞም ካብ መጹ ኣብ ውሽጢ ገዛ ወይ ኣዳራሽ ከም ዘይተሰኣሉ ርዱእ እዩ። ንሞስኮ ካብ ኒውዮርክ ዝፈልያ እቲ ዝሑልን ብውርጪ ዝተዓብለለ ከባባን እዩ። እንተዘይኮይኑ ውሽጢ ገዛ ንገዝኡ ኣብ ኒውዮርክ ምገበርዎ ነይሮም። ወላ ደኣ ሪቻርድ ነዚ ይረዳእ እዩ እምበር እቲ ቁሪ ንውሕስነት ኣማ ኣብ ሓደጋ ዘእቱ ንክኸውን ድላዩ ኣይኮነን። ምናልባት ቁሪ ስሒባ ምስ ተሓምም እቲ ዝስዕብ ስራሕ ውታ ኩሉ ብሕማቅ ክጽሎን ንኻልኦት ክወሃብን ዝዓበየ ተኽእሎ ኣለዎ። ስለዚ እዩ ሓላፍነቱ ኮይኑ ስለ ዝተሰምዖ ነዚ ንምርግጋጽ ናብ ፎቶግራፈር ደዊሉ። ደዊሉ ብዝተኻእሎ ኣብ ቦታ በረድ ዝወሓደ ስእልታት ንኽወስዱ ተማሕጸኖ። ፎቶግራፈር ግን ሕልና ኣልቦ ኮይኑ ይጸኒሕዎ። ንምሕጽንትኡ ብቁጥዐ መሊስሉ። እንታይ ክገብር ከም ዘለኒ ንስኻ ኣይትነግረንን ኢኻ። ፎቶግራፈር ዘረብኡ ኣየብቅዐን ቀጸለ። ዕላማና ኣብ ንኽትሪኦ ባህ ዘብል ዕምባባ ዝመስል ብበረድ ዝተሸፈነ መሬት ስእሊ ንኽንስእል እዩ። ስለዚስ እዚ ገዲፍና በረድ ኣብ ዘይብሉ ማራኺ ቦታ ንኽንስእል ትጽበየና ኣለኻ? ከምዚ ትብሎ ዘለኻ እንታይ ትገብር ትፈልጥ እንተኾይንካ ጸገም የለን። ጥራሕ ሞዴለይ ብዝተኻእሎ ቁሪ ንኸይትስሕብ ዝኣክል ምድላዋት ግበር። ሪቻርድ ብተዘዋዋሪ መልእኽቱ ደገመሉ። እተን ኣለዋ ዝበሃላ ሞዴላት ከማን ከምዚ ናትካ ጠለባ የቕርባን እየን። ፎቶግራፈር ወቐስኡ ኣስሚዑ ንምድውዋሎም ዓጸዎ። ምናልባት ካልኦት ማናጀራት ዘጋጠመ ንኽጋጥም ንቓላት ፎቶግራፈር ሸለል ምበልዎ ነይሮም። ሪቻርድ ግን ንተግባሩ ከም ዋጋ ዕዳጋ ሸለል ኣይበሎን። ስለዚ ንኤዲተር ናይ ሄሪቪዥን ሻርሊ ደወለላ። ሻርሊ ግብረ መልሲ ፎቶግራፈር ምስ ፈለጠት ዝኾነ ሕማቕ ንኸየጋጥም ስክፍታ ሓደራ። ካብ ዘረባ ሪቻርድ እቲ ፎቶግራፈር ብዛዕባ እቲ ቁርን ጥዕና ሞዴልን ሸለልነት ከም ዘለዎ እያ ፈሊጣ። ብቐጥታ ነቲ ፎቶግራፈርን መሳርሕቱን በብሓደ ደዊሉ ኣጠንቀቐቶም። ወላ ደኣ ብትሕትና ክጥንቀቑ ምዃኖም ይንገርዋ፣ ብውሽጦም ግን መሊሶም እዮም ኣብ ልዕሊ ኣማን ሪቻርድን ቂምታ ወሲኾም። ኣየነይቲ ሞዴል እያ እሞ ኣብ ቆራር ቦታ ዘይሰርሐት? ፎቶግራፈር ብውሽጡ ሓሰበን ቀጸለን። መን ኮይና ደኣ እዚኣ ኸ ብፍሉይ ኣተሓሕዛ ዝሓዝናያ? ኣብቲ ቁሪ ንሳ በይና ጥራሕ ትግተር ድዩ መሲልዋ? ንጽባሒቱ ንግሆ ሪቻርድ ኣንጊሁ ነቲ ስእሊ ዝወስድሉ ቦታ ንኸጽንዖ ኮለሎ። ድሕሪ ክጽወር ዝኽእል ቦታ ምዃኑ ምርግጋጹ ናብ ሆቴሉ ተመልሰን ንኣማ ንስእሊ ምድላዋታ ንኸተጻፍፍ ደወለላን። ኤሪክ ኣብ መስኮት ክፍሎም ኮይኑ ተጸዊጉ ነቲ ንፋስ ዝነበሮ ሻሽ ዝመስል መሬት የማዕድዎ ነበረ። ርግጸኛ ዲኺ ከም ትጻወርዮ? ንበዓልቲ ቤቱ ሓተታ። ኣይትሻቐል፣ ቅድሚ ሕጂ ኣብ ግዜ ሓጋይ ሙሉ መዓልቲ ኣብ በረድ ዘለዎ ማይ ተኣሊኸ ይፈልጥ እየ። ናይ ሎማዓንቲ ኩነታት ካብቲ ናይቲ መዓልቲ ከም ዘይከብድ ርግጸኛ እየ። በሊ ብውሕዱ ባዕለይ ንኸብጽሓካ ኣፍቅድለይ። መታን ነቲ ኸይዲ ኣማዓድዩ ንኽከታተሎ ምስኣ ንኽኸይድ ሓውሲ ለመና። እዊ ኖኖ፣ እንተዘይከይድካ እዩ ተመራጺ። እንተ ኸይድካ ሻቕሎትካ መሊሱ ክገድድ እዩ። እመነኒ፣ ነብሰይ ባዕለይ ክሕልዎ እየ። ብቐሊሉ ትንቀፍ ነብሲ የብለይን። ሕራይ ዶ? ብዘይ ብኡ ግድን ክገብሮ ዘለኒ ስራሕ እዩ። ኤሪክ ዝኾነ ርእይቶ ኣየስምዐን። ኣይተዛረበን ማለት ግን ንዘይምኻድ ዝብል ሓሳብ ተቐቢልዎ ማለት ኣይኮነን። ወላ ደኣ ተሓቢኡ ከም ዝተኸታተሎም ምስ ፈለጠት ሕማቕ ንኽስማዓ ተኽእሎ ይሃሉ፣ ካብ ንምክትታላ ደው ከብሎ ዝኽእል ሓይሊ ግን የብሉን። ፎቶግራፈርን መሳርሕቱን ሰዓቶም ሓልዮም ኣብ ካብ ከተማ ውፅእ ዝበለ ኣብ መንጎ ኣቑጽልቶም ዝነቐጹ ኣግራብ ዝበዝሖ ጫካ ተራኸቡ። ብዘየገድስ እቶም ጉንዲ ሒዞም ዝተረፉ ኣግራብ መንፈስ እቲ ቦታ ቀዝሒ ዘለዎ ምድረ በዳ መሲሉ ነበረ። ወላ እቲ ዘይንቀሳቐስ ደረቕ ኣማዕዲኻ ዝረአ መንደቕ ናይ ገዛውቲ መሊሱ ዝደረቐ መሰለ። ኣብ ቅድሚኦም ዝነበረ ወሓዚ ይኹን ዕቑራት ማይ ካብ ምድራቖም ዝተለዓለ ፔትሮ መሲሎም ተራእዩ። ኣብ ልዕሊኦም ሃዲእኻ ንኽትንቀሳቐስ ዘጸግም የብሎምን። ልክዕ ኣብ ከም ንቑጽ መሬት ዘለኻዮም። እቶም ጉጅለ ንግዚኡ ኣብ ክዳውንታ ተቐያይረሉ ቴንዳ ተኸሉላ። ሊዛ ነቲ ንመወዓውዒ ዝተዳለወላ ክዳን ንኣማ ንኸተቐብላ ካብቲ ተቐሚጡሉ ዝነበረ ኣልዓለቶ። እንተኾነ ነቲ ክዳን ርኢ ምስ ኣበለቶ ሰንበደት። ኣይጸንሐትን። ንሪቻርድን ነቲ ፎቶግራፈርን ንኽትዛረቦም ሃፍ እናበለት ከደት። ስም እቲ ፎቶግራፈር ኬሲ እዩ። ኣብ ኣሉታ 3 ዝዕቀን ዘንቀጥቅጥ ቁሪ፣ ነዚ ሙሉእ ኣካላትካ ዘርኢ ክዳን ኣማ ንኽትክደኖ ኢልካ ዲኻ ኣቕሪብካላ? ሊዛ ንኸይሳ ሓተተቶ። እቲ ስራሕ ኣብ ብበረድ ዝተሸፈነ መሬት ጥራሕ ዘይኮነ፣ ኣብ ርእሲ እቲ በረድ ዝነፍስ ንፋስ እውን ክህሉ ኣለዎ። እቲ ኣማ ክትክደኖ ዘለዎ ክዳን ከምዚ ዝረኣኽዮ እዩ። ኣብ ርእሲኡ ኣብቲ ብበረድ ዝደረቐ መሬት ረቂቕ ጫማ እያ ክትገብር። ኬሲ መለሰ። ካልኦት ሞዴላት ከም ንቡር ስለ ዝሓስብኦ ብዘይ ዘረባ እየን ዝገብሮ። ካልኦት ብስነ ስርዓት ይቕበልኦ ካብ ኮና፣ ኣማ መን ኮይና እያ እሞ ፍሉይ ኣተሓሕዛ ክንገብረላ? በዚ ዝሪኦ ዘለኹ ብሞያዊ ብቕዓትኩምን ስነ ምግባርኩምን ክጠራጠር ጀሚረ ኣለኹ። ብንዕቐት ክምስ በለ። ሞዴላት ምስ ወቕቲ ዘይሰማማዕ ክዳን ገይረን ፋሽን ሾው ክገብራ ንቡር እዩ። ኣብ ግዜ ሃሩር ረጒድ ክዳን፣ ኣብ ግዜ ቁሪ ረቂቕ ክዳን ብምግባር። እንተኾነ ምስ ሙሉእ ውሕስነትን ምድላዋትን እዩ ዝካየድ። እዚ ሕጂ ዝወስድዎ ዘለዉ ናይ መወዓውዒ ስእሊ ግን ንናይ መጽሔት ገበር እዩ። እቶም ነዚ ንመወዓውዒ ዝጠለቡ ትካል ብዛዕባ ኣከዳድና ዝኾነ ርእይቶ እንተዘይብሎም፣ እቲ ውሳኔ ናብ ፎቶግራፈር እዩ ዝግደፍ። እቲ ምኽንያት ዘይትጽቢታዊ ፍሉይ ስራሕ ሰሪሕኻ ነቶም ዘወዓውዑ ዘለዉ ትካል ዕዳግኦም ንምስሳን እዩ። ኬሲ ቀጸለ። ምናልባት ኣማ በዚ ሕጉስቲ እንተዘይኮይና ናብ ሄርቪዥን ደው ኢላ ትዘራረብ። ሊዛ ብሕርቃን ንመሬት ብእግራ ሓፍ ኣቢላ ድሕሪ ምህራማ ናብቲ ልክዕ ከምኣ ብጥርጣረ ተጸዊጉ ዝነበረ ሪቻርድ ጠመተት። ምናልባት ንኣማ ብድሆ እናፈጠርካ ንኽተሸግራ ብላዕ ተቐቢልካ እንተለኻ፣ ኣብዚ ኢንዳስትሪ ደጊምካ ከምዘይትሰርሕ ክገብረካ እየ። ሪቻርድ ብቁጥዐ ተዛረበ። ኬሲ ድሕሪ ዘረባ ሪቻርድ ምስምዑ ውሽጣዊ ጸቕጢ ተሰምዖ። እንተኾነ ስምዒቱ ንደገ ኣየውጽኦን። ኣፍ ልቡ ነፊሑ ደኣ ተዛረበ። ዘሎን ዘየሎን እናተዛረብካ ከተፈራርሐኒ ትፈትን። ከም ፎቶግራፈር ኮይነ ንዓመታት እየ ሰሪሐ። ሓንቲ ከም ኣማ ኣሸጋሪት ሞዴል ፈጺማ ኣጋጢማትኒ ዘይትፈልጥ። ብመምርሒታተይ ክትጓዓዙ ትኽእሉ እንተኾይንኩም ጽቡቕ፣ ኣይኮነን ቦታ ስራሕ ግደፉልና። ንቦታኣ ብኻልእ ሞዴል ንኽትክኦ ኣይክንሽገርን ኢና። ጸገም የለን፣ ክንቅጽሎ ኢና። ሃንደበት ድምፂ ኣማ ብድሕሪኦም ነጎደ። ሪቻርድ ንኸይትቕጽሎ ደው ንኸብላ ክዛረብ ደለየ። ኣማ ዕድል ኣይሃበቶን፣ ዘረባ ቀጸለት። ቅድሚ ዝኣገረ ግን ሓንቲ ሕቶ ክሓተካ። ንኽንደይ እዋን ዝኣክል ኢኻ ኣብዚ ኢንዳስትሪ ሰሪሕኻ? 7 ዓመት ሰሪሐ። ኬሲ ብንዕቀት መለሰላ። ኣነ ን9 ዓመት እየ ኣብዚ ኢንዳስትሪ ከም ሞዴል ኮይነ ሰሪሐ። ድሩቕ ክምስታ ክምስ በለቶ። ወላ ደኣ ምኽንያትካ ምኽንያታዊ ይኹን፣ ግን ከኣ ክንደይ ብሕቡእ ዕላማታቶም ንኽንደይ ሞዴላት ንህይወተን ኣብ ሓደጋ ዘእተዉ ፎቶግራፈራት ይፈልጥ እየ። ነቲ ካብ ዝረኸብካየን ሞዴላት እቲ ኣነ ከም ዝዓበየት ኣሸጋሪት ሞዴል ጌርካ ዝገለጽካያ ኣይቅበላን እየ። ኩሉ ገዲፍካ ብዛዕባ ናይ ሎማዓንቲ ክምልሰልካ። እንተ ደኣ እዚ ሓሲብካዮ ዘለኻ ቅዲ ኣሰኣእላ እቲ ዝበለጸ ኣገባብ እዩ ኢልካ ትኣምን እንተኾይንካ ሽግር የለን። ከም መዘኻኸሪ ግን ኣነ ንሰባት ኣይለክፍን እየ። እንተ ለኺፎምኒ ግን ሕነይ ከይመለስኩ ዝድቅስ ሰብ ኣይኮንኩን። ድሕሪ ብዝዋጋእ ኣጠማምታ ንኸይሲ ምጥማታ ናብ ሊዛን ሪቻርድን ተገምጢላ ተዛረበቶም። ቀዳምነት ንሞያና ከም ንሰርዖ ከነርእዮ ኣለና። ስለዚ ፕሮፌሽናላት ኩኑ፣ ምድላዋትኩም ኣጻፍፉ። ከይሲ ብተግባር ኣማ ድንግርግር በለ። እዚ ኩሉ ኣፈራሪሐስ ኣይሰለጠንን። ድላየይ ብዝበልክዋ ንኽትቅጽል ኣይኮነን ነይሩ። ብመምርሒታተይ ተዳሂላ ብኢደ ዋኒና ካብዚ ስራሕ ኢዳ ንኽትስሕብ እዩ ነይሩ። ስለዝስ ብኸመይ ከም ዝኣልያ ኣብ ልዕሊ ጠባያ እኹል መጽናዕቲ ኣይገበርኩን ማለት እዩ። ከይሲ ብውሽጡ ብጣዕሳ ሓሰበ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።